ሰላም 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 ንዓኻትኩም ይኹን ክቡራት ናይዚ መደብ ዝተኸታተልቲ። ከመይ ቀኒኹም? ብኩሉ ወገን ሰላምን ደሓንን ክትህልው እምነትናን ጸሎትናን እዩ። በዚ መንገዲ እዚ ድማ በዛ ሰዓት እዚኣ ክንራኸብ ካብ እግዚኣብሔር ምሕረት ስለ ዝረኸብና ንኣምላኽ ምስጋና ይኹኖ። እምበኣር፣ ኣብቲ ማሕበር ኣምላኽን ኣገልገልታን ኣብ ዝብል ኣርእስትና መንፈሳዊ ምዕባይ ብዝብል ካብ መልእኽቲ ያዕቆብ ምዕራፍ 1 ካብ 17 ክሳዕ መወዳእታ ማለት 27 ዘሎ ሓደ ሰብ ዳግም ምስ ተወለደ፣ ከመይ ኢሉ ከም ዝዓቢ፣ ንምዕባይ ዝኸውኑ ረቋሒታት ክጠቅስ እየ እሞ ኣስተውዒልና ንስማዕ። መቸም ቅድሚ ሕጂ ምሂረ ኣለኹ። ኣብ ቤተ ክርስቲያን፣ ቆልዑ ኣለዉ፣ ኣጉባዝ ኣለዉ፣ ኣቦታት ኣለዉ። ስለዚ ደረጃ ናይ ምዕባይ ከም ዘሎ ፍሉጥ እዩ። ግን መንፈሳዊ ምዕባይ ኣብ ህይወትና ለውጢ እናመፀ ክኸይድ፣ እንታይ እንታይ የድልየና? እንታይ ክንገብር ኣለና? እቲ ምኽርታት ኣምላኽ ንዓና እንታይ ይመስል? ካብ መጽሓፍ ቅዱስ ክንርኢ ኢና። እግዚኣብሔር ክዛረበና እዩ እሞ ንጸሊ። ቅዱስ ኣቦ ተመስገን፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ እግዚኣብሔር ኣቦ ካብ ቃልካ ተኣምራት ክንርኢ፣ ካብ ቃልካ እግዚኣብሔር ኣእምሮ ክንረክብ፣ ካብ ቃልካ እግዚኣብሔር ምንጋፍ ክኾነልና፣ ካብ ቃልካ መቕናዕን ጽድቅን ለውጥን ህይወትን ክኾነልና ሲ በዚ ቅዱስ ቃል ጌርካ እግዚኣብሔር ብመንፈስካ ክትበጽሓና፣ ብዘስተምህር ጽቡቕ መንፈስካ ድማ ከተስተምህረና ንልምን። እዚ ምእንቲ ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። መቸም ጎይታ ኩሎም ናብኡ ንዝመጹ እሞ ብመንፈሱ ዳግም ዝተወልዱ ዘበሉ ክዓብዩ ትጽቢት ኣለዎ። ሃዋርያት እውን ኩሎም እቶም ብወንጌል ዝወለድዎም መንፈሳዊ ምዕባይ ክዓብዩ፣ ይምሕጸንዎም ወይ ድማ ይመኽርዎምን፣ የፋጥንዎምን ከም ዝነበሩ መጽሓፍ ቅዱስ ምስክር እዩ። ንኣብነት እኳ ጴጥሮስ ንርእሱ ኣብ ካልኣይ መልእኽቲ ጴጥሮስ ምዕራፍ 3 ቁጽሪ 18 እንታይ ኢሉ ኣሎ? እምበኣርሲ ፍቁራተይ ኢልዎም፣ ሃዋርያ ጴጥሮስ ቁጽሪ 18 ካልኣይ መልእኽቲ ጴጥሮስ ሳልሳይ ምዕራፍ 18 ብጸጋን ብፍልጠት ጎይታና መድሓኒና የሱስ ክርስቶስን ደኣ ዕበዩ ኢሉ። ክልተ ተነጻጻሪ ቃል ይዛረብ ዘሎ፣ ሓደ ከይትወድቁ ማለት እዩ። ደጊም ኢሉ ኣቱም ፍቁራተይ ነዚ ቅድም እናፈለጥኩምሲ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ምውዳቕ እውን ኣሎ እዩ፣ ግን ብኣንጻሩ ድማ ምዕባይ እውን ኣሎ እዩ። ብጸጋን ብፍልጠት ጎይታናን መድሓኒና የሱስ ክርስቶስን ደኣ ዕበዩ ክብል ከሎ ኸኣ ንርኢ። ስለዚ ክንዓቢ ትጽቢት ኣምላኽ እዩ። ክንድልድል መንፈሳዊ ለውጢ ከነምጽእ ፍቓድ ኣምላኽ እዩ። እስከ ናብ ያዕቆብ ንኺድ እሞ እቲ መበገሲ ጽሑፍና ከነንብቦ። ክጅምር ከሎ ኣብ ምዕራፍ 1 ቁጽሪ 17 ክሳዕ 27 ዘሎ መልእኽቲ ያዕቆብ ከምዚ ይብል፣ ጽቡቕ ውህበትን ምሉእ ውህበትን ካብ ላዕሊ እዩ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ይብል። ስለዚ ጽቡቕ ውህበት ካብ ላዕሊ ተቐቢልና፣ ምሉእ ውህበት ካብ ላዕሊ ተቐቢልና። መን እዩ እዚ? የሱስ ክርስቶስ እዩ። ጽቡቕ ውህበት እግዚኣብሔር ንወዲ ሰብ ሂብዎ። እቲ ዝዓበየ ህያብ ናይ እግዚኣብሔር ወዱ እዩ። ምሉእ ውህበት ብክርስቶስ ምሉእ ዝገብረና፣ ብክርስቶስ ምሉኣት እንኾነሉ ወንጌል ተቐቢልና ኢና። እግዚኣብሔር ተመስገነ ይኹን። ናብ ምልኣት ክንመጽእ። ስለዚ መለክዒና ክርስቶስ ስለ ዝኾነ ምሉእን ጽቡቕን ውህበት ካብ ላዕሊ እዩ፣ ካብ ታሕቲ ኣይኮነን፣ ካብ ሰብ ኣይኮነን፣ ካብ እግዚኣብሔር እዩ። ስለዚ ካብ ላዕሊ እዩ ዝወርድ ኢሉ። ካበይ? ካብቲ ለውጢ ወይስ ምምልላስ ጽላሎት ዘይብሉ፣ ዘይለዋወጥ፣ ሓንሳእ ምስ ሃበ ዘይጠልም፣ ሓንሳእ ምስ ኣፍቀረ ድማ ዘይጸልእ፣ ሓንሳእ ንጽቡቕ ብዛዕባና ምስ ሓሰበ ድማ ዘይጠዓስ። እግዚኣብሔር ኣይልወጥን እዩ። ስለዚ እግዚኣብሔር ኣብ ሰፈሩ እሙን እዩ፣ ኣብ ቃሉ እሙን እዩ። ስለዚ ኣይለዋወጥን እዩ። ኣቦ ብርሃናት ከኣ እዩ ንሱ። ጸልማት ምስኡ ሕብረት የብሉን። ስለዚ ናብ ብርሃኑ ክንመጽእ፣ ብብርሃኑ ክንልወጥ፣ ደቂ ብርሃን ክንከውን ንሱ ነቲ ምሉእ ዝኾነ ወዱ ሰዲዱልና። ወንጌል ሰሚዕና በቲ ምእንታና ዝሞተን ተሰቕለን ተንስአን ብኡ እንተኣመንና እሞ ኣሚንና እንተስዒብናዮ በኹሪ ፍጥረቱ ንኸውን። በኹሪ ፍጥረት ክብል ከሎ ንፍጥረት በኹሪ ወይ መጀመርታ ማለት እዩ እሞ የሱስ ክርስቶስ በኹሪ ፍጥረት እዩ። እዚ ክንብል ከለና ንፍጥረት ካብ ፍጥረት ሲ ቀዳማይ ማለት ኣይኮነን። ንፍጥረት ዘምፀአ ማለት እዩ። ቅድሚ ፍጥረት ዝነበረ ማለት እዩ ትርጉሙ። እዚ በኹሪ ፍጥረት ዝብል ቃል ኣብ ራእይ ዮሃንስ እውን ተጻሒፉ ኣሎ። ኣብ ቆሎሴ ምዕራፍ 1 እውን ተጻሒፉ ኣሎ። ኣብ ራእይ ዮሃንስ ምዕራፍ 3 እንታይ ኢሉ ኣሎ? ኣብ ራእይ ዮሃንስ ይብል ኣለኹ፣ ምዕራፍ 3፣ ዮሃንስ ብዛዕባ የሱስ ክዛረብ ከሎ እንታይ ኢሉ? ኣብ ቁጽሪ 14 ናብ መልኣኽ ማሕበር ሎዶቅያ እውን ጸሓፍ ምስ በለ፣ እቲ ኣሜን እሙን ሓቀኛ ምስክር መጀመርታ ፍጥረት ኣምላኽ ከምዚ ይብል ኣሎ። ንፍጥረት መጀመርታ ዝኾነ፣ ምኽንያቱ ራእይ ዮሃንስ ዝጸሓፈ ወንጌል ዮሃንስ እዩ እሞ ኣብ ወንጌል ዮሃንስ ቃል ብመጀመርታ ነበረ ኢሉ። ስለዚ ቅድሚ ፍጥረት ከም ዝነበረ፣ ምኽንያቱ ኣብ ቁጽሪ 3 እንታይ ኢሉ ኣሎ? እቲ ወንጌል ዮሃንስ ምዕራፍ 1 ኩሉ ብኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ካብ በለ፣ ቅድሚ ፍጥረት ዝነበረ ግን ንፍጥረት ዘምፀአ ማለት ከም ዝኾነ ንጹር እዩ። ስለዚ ኣሕፅር ብዝበለ ቋንቋ መጀመርታ ፍጥረት ኣምላኽ ከምዚ ይብል ኣሎ ኢሉ። እቲ መጀመርታ ዝብል ኣብ ቆሎሴ በኹሪ ኢልዎ ኣሎ። በኹሪ ዝብል ቃል ተጠቒሙ ኣሎ ኣብ ቆሎሴ። እዚ ብናይ ዮሃንስ እዩ። ብናይ ጳውሎስ ኣዘራርባ ድማ፣ ከም ዝበልክኹም ኣብ ቆሎሴ፣ መልእኽቲ ጳውሎስ ናብ ሰብ ቆሎሴ እንታይ ኢሉ ኣሎ? በኹሪ ፍጥረት ኢልዎ ኣሎ። ኣብቲ ናይ ዮሃንስ ዝረኣናዮ ራእይ ዮሃንስ ግን መጀመርታ ፍጥረት፣ ክልቲኡ ሓደ እዩ። መጀመርታን በኹርን ማለት ክልቲኡ ሓደ ቃል እዩ። እሞ እንታይ ይብል ኣሎ? ክርስቶስ ንፍጥረት ዘምፀአ ጀማር ኩሉ ፍጥረት ከም ዝኾነ ኣጸቢቕና በዚ ከነረጋግጽ ኣለና። ነዚ ቃል እዚ ተጠቒሞም ስሕተት ትምህርቲ ዝምህሩ ሓሰውቲ ጠወይቲ ስለ ዘለዉ። እሺ፣ እሞ ኣብ ቆሎሴ 1:15 ጀሚሩ ክሳብ 17 ዘሎ እንታይ ኢሉ? ንሱ መልክዕ እቲ ዘይረአ ኣምላኽ እዩ፣ በኹሪ ኩሉ ፍጥረት እውን እዩ ኢሉ። መጀመርታ ፍጥረት፣ በኹሪ ኩሉ ፍጥረት፣ ንፍጥረት ዘምፀአ፣ ቅድሚ ፍጥረት ዝነበረ ጀማሪ ማለት እዩ። ንኹሉ ፍጥረት ናብ ምህላው ዘምፀአ፣ ቅድሚ ፍጥረት ዝነበረ፣ መጀመርታ ቃል ነበረ እዩ ዝብል እምበር መጀመርታ ፍጥረት ነበረ ኣይብልን እዩ። መጀመርታ እቲ ቃል እዩ ነይሩ። ቅድሚ ኩሉ ፍጥረት ኣምላኽ ኣሎ፣ የሱስ ኣሎ። ንሱ እዩ ኸዓ ብቓሉ ናብ ዝረአን ዝጭበጥን ኣነ ንስኻትኩምን እነስተውዕሎ ክሳዕ ዝኸውን፣ ክሳዕ እንሪኦ ዝፈጠሮ። እንታይ ኢሉ ኣሎ? ውርድ ኢሉ፣ እቲ ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጎይትነት፣ ሕልቅነት ወይ ስልጣናት ኩሉ ብኡ ተፈጢሩ ኣሎ። ርግጽ እዩ ማለት እዩ። ስለዚ ብኡ ተፈጢሩ ኣሎ። እሞ ኩሉ ብኡን ንዕኡን እዩ ተፈጥረ። ብኡ እዩ ተፈጢሩ። ስለዚ ንሱ ይምጽእዎ፣ ንዕኡ ኸዓ እዩ ተፈጢሩ። እግዚኣብሔር ተመስገነ ይኹን። ንሱ ኸዓ ቅድሚ ኩሉ እዩ። ስለዚ ቅድሚ ኩሉ ደጋጊሙ ኣብርሂዎ ኣሎ። ኩሉ እውን ብኡ ኸዓ ቆይሙ ኣሎ። ብኡ ተፈጢሩ፣ ንዕኡ ተፈጢሩ። ኣብዚ መንጎ ድማ ንዕኡ ብኡ ቆይሙ ኣሎ። ስለዚ ብኡ ተፈጢሩ፣ ብኡ ቆይሙ ኣሎ። ንዕኡ ንኽብሪ እዩ ኸዓ ተፈጢሩ። እግዚኣብሔር ዝተመስገነ ይኹን። ድሓር ውርድ ኢሉ ኸ እንታይ ኢሉ? ንሱ መጀመርታ እዩ፣ ካብ ምውታት እውን በኹሪ እዩ ኸዓ ኢሉ። ስለዚ እቲ በኹሪ የሱስ ክርስቶስ በኹሪ ፍጥረት እዩ፣ በኹሪ ምውታት ከዓ እዩ። እግዚኣብሔር ዝተመስገነ ይኹን። እምበኣር በኹሪ ፍጥረቱ ምእንቲ ክንከውን ክብል ከሎ፣ ቅድሚ ምስራት ዓለም ንዓይ ንዓኻትኩምን ከም ዝመደበና፣ ከም መኺርዎ ከም ዝነበረ፣ መዲብዎ ከም ዝነበረ እዩ ዘመልክት። ሓደ። ካልኣይ፣ በኹሪ ፍጥረቱ ክብል ከሎ፣ ኣምላኽሲ ንፍጥረት ከምጽኦ ከሎስ፣ ንሕና፣ ንዑ፣ እቲ ፍጥረትሲ ንዓና ምእንቲ ከገልግል፣ ንዓና ምእንቲ ክኸውን እዩ ኣባና ዘለዎ ክብሪ እዩ ዘመልክት። እግዚኣብሔር ተመስገን ይኹን። ካልኣይ ከ በኹሪ ፍጥረቱ ክብል ከሎ ከ እንታይ ማለት እዩ? የሱስ ክርስቶስ ካብ ምዉታት ክትንስእ ከሎ በኹሪ ትንሳኤ እዩ። በኹሪ ትንሳኤ መበሊኡ እንታይ እዩ? ቅድሚ ሕጂ ዝተንስአ እሞ ተንሲኡ ንሓዋሩ ዝነበረ የለን። ኩሎም ተንሲኦም ሞይቶም እዮም። ኣልኣዛር ሞይቱ ተንሲኡ፣ ሞይቱ ነይሩ፣ ተንሲኡ ድሓር ድማ ሞይቱ የለን። ካልኦት እውን ቅድሚኡ ኣብ ብሉይ ኪዳን ብዘመን ኤልያስን ኤልሳእን ዝተንስኡ ኣለዉ፣ ግን የለውን። ንሱ ግን ሓንሳእ ምስ ተንስአ ንሓዋሩ ዝነብር ዘሎ እዩ። ስለዚ እቲ መንፈሱ ዝተቐበልና ዘበልና በኹሪ ፍጥረት ኢና፣ በኹሪ ትንሳኤ ኸዓ ተባሂልና ንጽዋዕ። ሕጂ እቲ ተቐቢልናዮ ዘለና መንፈስ እምበኣር ብክርስቶስ ምስ ኣመንና በኹሪ ፍጥረት ዝገብረና፣ በኹሪ ትንሳኤ ዝገብረና ምዃኑ ኣብ ሮሜ 8:23 ጠቒስዎ ኣሎ። ሮሜ 8:23 እንታይ ኢሉ ኣሎ? ንሱ ጥራይ ከኣ ኣይኮነን፣ ንሕና ብኹርነት መንፈስ ዘሎና እውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣለና ኢሉ። ብኹርነት መንፈስ፣ የሱስ ክርስቶስ ናይ ብኹርነት መንፈስ ሂቡና። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ። ብምንታይ ወሊድና? ብቓል ሓቂ። ነቲ ወንጌል ምስ ሰማዕና እሞ ነቲ ኣሜን ምስ በልና በቲ ቃል ኣቢሉ መንፈስ ቅዱስ ናብ ውሽጥና ኣትዩ ዳግም ክንውለድ፣ ከም ብሓድሽ ክንውለድ ገይሩና። እዚ ጴጥሮስ እንደገና ኣስሚሩሉ ኣሎ። ኣብ ቀዳማይ ጴጥሮስ ምዕራፍ 1 ካብ 20 ክሳዕ 25 ዘሎ ከም ብሓድሽ ብዘይጠፍእ ዘርኢ ካብ ኣምላኽ ተወሊድኩም ኢኹም ይብለና። እዚ ድማ ምስ ወንጌል ዮሃንስ ሳልሳይ ምዕራፍ ንኒቆዲሞስ ጎይታ እተዛረቦ ከም ብሓድሽ ክትውለድ ይግብኣካ እዩ፣ ናብ መንግስቲ ኣምላኽ ክትኣቱ እንተ ደኣ ኮይንካ ዝበሎ ሰለስተ ምስክርነት ኣለና። ራብዓይ ምስክርነት ድማ ኣብ ቆሎሴ ምዕራፍ 3 ካብ 3 ስጋዕ 7 ዘሎ ከም ብሓድሽ ብመንፈስ ቅዱስ ከም ዝተወለድና ኣብኡ መስኪሩ ኣሎ። እግዚኣብሔር ይመስገን። ምስ ተወለድና ግን ክንዓቢ ኣለና። ምስ ተወለድና ግን ምስቲ ወላዲና ክንጣበቕ ኣለና። ስለዚ ክንዓቢ እንተ ደኣ ኮይንና፣ ምስ ወላዲና ክንጣበቕ እንተ ደኣ ኮይንና፣ እቲ ምኽሪ ካብዚ ንኔው ዘሎ ናይ ምዕባይ ምኽርታት ኣሎ እዩ። ስለዚ ናብ ቁጽሪ 19 ውርድ ኢልና ብቓል ሓቂ ከም ፍቓዱ ምስ ተወለድና ክንገብሮ ዝግብኣና ንምዕባይ ረቋሒታት ኣብኡ ተጠቒሱ ኣሎ። ያዕቆብ ምዕራፍ 1 ካብ 19 ክሳዕ 27 ዘሎ። ፍቁራት ኣሕዋተየ፣ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ድማ ደንጓይ ይኹን። እምበኣር ቀዳማይ ስጉምቲ ናይ ምዕባይና ክንገብሮ ዝግብኣና መምርሒ እዚ እዩ። ንጎይታ ከም ግሊ መድሓኒና ምስ ተቐበልናዮ፣ ናብ ልብና ኣብ ህይወትና ክገዝእን ክነግስን፣ ኣብ ህይወትና ንሰይጣን ክሒድና ንየሱስ ጎይታና ምስ ገበርናዮ፣ ብመንገዱ ክንመላለስ ምስ መረጽና፣ እቲ ክንገብሮ ዝግብኣና ናይ ምዕባይና ስጉምትታት ቀዳማይ ክንዛረብ ኣይኮናን ክንቅልጥፍ ዘለና፣ ክንኩሪ ኣይኮናን ክንቅልጥፍ ዘለና። ዘኾሪ ነገር ክረኣየና ከሎ፣ እቲ ዝምህረና ሰብ፣ እቲ ዘገልግለና ሰብ ክገንሓና ከሎ ክንኩሪ የብልናን። ስለዚ ኩራ ንኸይትዓቢ ይኽልክለካ ስለ ዝኾነ፣ ንኹራ ደንጓይ ክንከውን ኣለና። ንምዝራብከ ደንጓይ ዘይንፈልጥ ስለ ዝኾንና፣ ቅድሚ ሕጂ ዝተምሃርናዮ ስለ ዘይብልና፣ እግዚኣብሔር ብዛዕባ ህይወትና ከመይ ከም ዝደሊ ትምህርቲ ስለ ዘይጸንሓና፣ ፍልጠት ስለ ዘይጸንሓና፣ ከም እንፈልጥ ኮይንና ንምዝራብ ክንቅልጥፍ ከለና፣ ዳርጋ ዳርጋ ንመልስ ስለ ዘለና ክንዓቢ ንኽእል ኢና። ስለዚ ክንዓቢ እንተ ደኣ ኮይንና ጽን ክንብል ኣሎና። ኣብቲ ዘግንሕ ነገር ክገንሑና ከለዉ ድማ ክንኩሪ የብልናን። ተግሳጽ እዩ ንቆልዓ ዘዕብዮ። ነቶም ቆልዑሲ ኢልዎም ኣብቲ ናይ ኤፌሶን ሻድሻይ ምዕራፍ ካብ 1 ስጋዕ 3፣ ብተግሳጽ ጎይታ ደኣ ኣዕብይዎም ኣቱም ኣቦታት ኢሉ። ስለዚ ንዝዓቢ ተግሳጽ እዩ ዘድልዮ። ክግስጹኻ ከለዉ፣ ክግስጹኹ ከለዉ፣ ብኡ ብኡ ትኹሪ እንድሕሪ ኮይንካ ክትዓቢ ኣይትኽእልን ኢኻ። You cannot grow። ክትዓቢ ኣይትኽእልን ኢኻ። እሞ ቀዳማይ ንምስማዕ ቅልጡፍ ኩን። እተን ክልተ ኣሉታዊ ነገራት ከነርሕቐን ዝግብኣና ኸኣ ንምዝራብ ደንጓይ፣ ንኹራ ደንጓይ። ካልኣይ፣ ስለዚ ንርኽሰት ዘበለን ብዝሒ ክፍኣትን ኣርሕቑ ኸኣ ኢሉ። ኣብ ህይወትና ብውሽጢ ድማ ጉርሒ፣ ክፍኣት፣ ተንኮል፣ ቅንኢ፣ ሕሜት፣ ባእሲ ኣብ ህይወትና ስለ ዝጸንሐ፣ እዚ ከነርሕቆ ጥራይ ዘለና። ብዘይ እዚ ክንዓቢ ንኽእል ኢና። እዚ እንተዘይርሒቕናዮ ጻህያይ ኣብ ህይወትና ኮይኑ ነቲ ናብ ውሽጥና ኣትዩ ክልውጠና ዘለዎ ቅዱስ ቃል ከም ጻህያይ ይሓንቆ እዩ፣ ከም እሾኽ ይሓንቆ እዩ። ስለዚ ብዝሒ ክፍኣት ርኽሰት ዘበለ ኩሉ ኣርሕቑ። ነቲ ነፍስኹም ከድሕና ዝከኣሎ እምበኣር ንስጋኹም ኣይኮነን ዝብል ዘሎ፣ ንነፍስኹም። መጀመርያ ጎይታ ተቐቢልና ኢና፣ መንፈስና ዳግም ተወሊዱ እዩ። ሕጂ ኣብ ነፍስና እዩ እቲ ለውጢ ክመጽእ ዘለዎ። ኣብ ነፍስና ከመይ ገይሩ ለውጢ ይመጽእ? ብምሕዳስ ሓሳብና ዝልውጠና ቃሉ ክንሕዝ ኣብ ልብና ክንዓቑሮ ይግብኣና እዩ። ስለዚ እንታይ እዩ? ነቲ ንነፍስኹም ከድሕና ዝከኣሎ ትኹል ቃል፣ ጽኑዕ ቃል፣ ዘይልወጥ ቃል፣ ነባሪ ቃል፣ ንዘለኣለም ዝነብር፣ ኩሉ ስጋ ከም ሳዕሪ ኢልዎ ኣሎ ጴጥሮስ ኣብቲ ደጊምና ነንብቦ ወይ ሰጊርና ነንብቦ። ኩሉ ስጋ ከም ሳዕሪ፣ ኩሉ ክብረቱ ድማ ከም ዕምባባ ሳዕሪ። እቲ ስጋ፣ እቲ ሳዕሪ ይነቅጽ፣ እቲ ዕምባባ ድማ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር ኢሉ። ትኹል ቃል ኢልዎ ዘሎ ንዘለኣለም ዝልውጥን ዝነብርን ቃል ካብ ጎይታ ክንሰምዕ ከለና መታን ክንልወጥ፣ ነፍስና ድማ ዕለት ዕለት እናተሓደሰት ንኣምላኽ ዝበቅዕ ክትከውን፣ ክፍኣት ኣርሒቕና፣ ርኽሰት ኣርሒቕና፣ ግብዝናን ሕሜትን ቅንኣትን ክፍኣትን ጉርሕን ኣርሒቕና፣ ነቲ ነፍስና ከድሕና ዝከኣሎ ትኹል ቃል ብዘይ ተንኮል፣ ብዘይ ተጉላባ፣ ብዘይ ጠዋይ ትርጉም፣ ብገርህነት ኣሜን ክንብል ይግብኣና። እዛ ገርህነት ኣብ ጴጥሮስ እንታይ ኢልዋ? ካልኣይ ምዕራፍ፣ ቀዳማይ ጴጥሮስ ካልኣይ ምዕራፍ ካብ 1 ክሳዕ 6 ዘሎ ከነንብቦ ስለ ዝኾንና እንታይ ኢሉ ኣለቡ? ከምቶም ሕጂ ተወልዱ ህፃናት። መጀመርያ ሓደ ህፃን ምስ ተወልደሲ ገርሂ እዩ። በእምሮ ሰብኡት ኩኑ፣ ብኽፍኣት ግን ከም ህፃናት ኩኑ ኢሉ ኣብ ቀዳማይ ጴጥሮስ፣ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 14፣ ኣሕዋቴ ንሰናይ ብልህታት ወይ ድማ ንሰናይ ገርህታት ንእኩይ፣ ንሰናይ ብልህታት ንእኩይ ገርህታት ኩኑ ኢሉ ሮሜ 16። ኣብዚ ቆሮንጦስ ዝበልክዎ ድማ በእምሮ ሰብኡት ኩኑ፣ ብኽፍኣት ግን ቆልዑ ኩኑ እዩ ዝብል። ስለዚ ግርህ ኢልና ነቲ ቅዱስ ቃል ብዘይ ተንኮል፣ ብዘይ ጉርሒ፣ ብዘይ ክፍኣት ክንቅበሎ ይደሊ። ሄዋን ኣጉሪሕዋ እዩ ትኽፉእ። ነቲ ጎይታ ተዛረባ ቃል ብገርህነት ክንዲ ትቕበሎ ጠዋይ ኣተሓሳስባ ክትሓስብ ገይርዋ። ስለዚ ኣብ ቃል ኣምላኽ ጥርጣረ ስለ ዘጥረየት ተጎዲኣ። ንሕና ድማ ነቲ ቅዱስ ቃል ብገርህነት ክንቅበሎ ከለና ኢና ንዓቢ። እቲ ሕጂ ተወልደ ህፃን ከመይ ገይሩ ድዩ ነቲ ጸባ ኣዲኡ ዝምጥምጦ? ተገሪሁ ኣፉ ከፊቱ ጎርዳዕ የብሎ። ንሕና ድማ ከምኡ ክንከውን ኣለና። ስለዚ ገርህነት እዩ ናይ መዕበይና ምልክት። እቲ ደረጃ ብደረጃ እንሪኦ ዘለና። ሳልሳይ፣ ነቲ ቃሉ ንዕቆሮ ኣብ ውሽጥና። ብገርህነት ምቕባል ጥራይ ዘይኮነስ ምዕቋር ድማ፣ ወይ ነቲ ቃሉ ካባና ከይወፅእ ክንጥንቀቐሉ ኣለና። እንታይ ይብል ኣሎ ቀፂሉ? ስለዚ ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። እሞ ከመይ ገይረ ክገብር ንብል ንኸውን። ነቲ ዝሰማዕናዮ እንተ ደኣ ዓቑርናዮ ናብ ግብሪ ክልወጥ እዩ። እንተ ደኣ ረሲዕናዮ ወይ ድማ ሰይጣን ካብ ኣእምሮና መንጢልዎ ግን ክንዓቢ ንኽእል ኢና። ስለዚ እንታይ ክንገብር ኣለና? ሓደ እኳ ሰማዕ ቃል ኮይኑ ገባሪ እንተዘይኮነ ንመን ይመስል? ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። ኩሉ ግዜ መስትያት ከይረኣና ኣይንወፅን ኢና። ምስ ረኣናዮ ግን ንግዚኡ ኢና ምትዕርራይ ንገብር እምበር፣ ድሓር ከመይ ከም ዝነበርና፣ ከመይ ከም ተለወጥና ኣብ መንገዲ ኣይንፈልጦን ኢና። ስለዚ መስትያትና መታን ኩሉ ግዜ ኣብ ጥቓና ኮይኑ ዕለት ዕለት ክንሪኦ እንተ ደኣ ኮይንና፣ እቲ ቃል ድማ ልክዕ ከምቲ መስትያት ሓንሳእ ምስ ረኣናዮ ንርስዖ ዘይኮነስ፣ ሒዝናዮ ክንከይድ ኣለና። እቲ መስትያት ናይ ህይወትና ዝኾነ ቅዱስ ቃል። ስለዚ እቲ ሓንሳእ ዘርኣየና መንነትና ቅዱስ ቃሉ መታን ክሳዕ ለውጢ ንበጽሕ ኣብ ልብና ክንዓቑሮ ኣሎና። ነፍሱ ይርኢ እሞ ይኸይድ፣ ብኡ ብኡ እውን ከመይ ምዃኑ ይርስዕ። እቲ ኣብቲ ምሉእ ሕጊ ብኹሉ ኩርናዕ ንርእሱ ዝሪኣ ሕጊ፣ ብኹሉ ኩርናዕ ንመንነቱ ዝፍትሾ ሕጊ፣ ምሉእ ብኹሉ ነገር ንክርስቶስ ክመስል ዘኽእሎ ናይ እግዚኣብሔር ምልኣት ቃል፣ እዚ ምሉእ ሕጊ ክንብሎ ከለና ንተግሳጽ ዝኸውን፣ ንምህናጽ ዝኸውን፣ ንምቕናዕ ዝኸውን፣ ንፍልጠት ዝኸውን፣ ዝእድበና ነገራት ኩሉ ዘለዎ ቅዱስ ቃል ምሉእ ሕጊ። ካልእ ምሉእ ሕጊ ተባሂሉ ዘሎ ድማ መደምደምታ ሕግን መፈጸምታ ሕግን ዝኾነ ክርስቶስ የሱስ መለክዒና። ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ዝርኢ ክብል ጸኒሑ ነቲ መስትያት። ትርኢት ገጹ በቲ መስትያት ዝርኢ ዝብል ዘሎ፣ ኣብዚ ግን ዝጥምት እዩ ዝብል ዘሎ። ምጥማት ውሽጣዊ እዩ፣ ምርኣይ ግን ደጋዊ እዩ። ስለዚ ብውሽጥና ክነሰላስሎ፣ ክንሓስቦ፣ ካባና ከይርሕቕ ወይ ከይወፅእ ክንዓቑሮ ከለና ሽዑ ለውጢ ወይ ዕብየት ኣብ ህይወትና ይፍጸም። ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዕ ግና እዚ ብግብሩ ብፁዕ ክኸውን እዩ፣ ለውጢ ዘምጽእ ክኸውን እዩ ምስ በለ፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጎም እንተሎ፣ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ከንቱ እዩ። ነቲ ቃል ምስ ተነግረካሲ ሕልናኻ እናወቐሰካ፣ በቲ ቃል ተረቲዕካ ክነስኻ ከም ዘይተረታዕካ መሲልካ ኣክተር ትኸውን እንተ ደኣ ኾይንካ፣ ግብዝ ትኸውን እንተ ደኣ ኾንካ፣ ነቲ ኣብ ልብኻ ዘሎ ወቐሳን ክትርትዓሉን ክትልወጠሉን ዘለካ ዘረባ ገዲፍካ ከም ዘይተረታዕካ፣ ከም ዘይተጋገኻ መሲልካ ክትከይድ እንተ ደኣ ኾንካ፣ ነቲ ልብኻ ብኣፍካ ተስሕቶ ኣለኻ። ስለዚ ኣይትልወጥን ኢኻ። ኣምልኾኻ ኸንቱ እዩ ይብል ኣሎ። ስለዚ ክንልወጥ ኣብዛ ዝረኣናዮ እንታይ እንታይ ኣንቢብና? ኣስተውዒልኩም ዶ? እንታይ ኣንቢብና እስከ? እንታይ ኣንቢብና? ቀዳማይ ካብ ኣምላኽ ብወንጌል ዳግም ትውለድ። ካልኣይ ውልድ ምስ በልካ እንታይ ይድለየካ? ጽምኣት፣ ጥሜት። ከምቲ ውልድ ምስ በሎ ቆልዓስ ጡብ እዩ ሃረምረም ዝብል። ሳልሳይ መሰዲኡ ከዓ ክጠብቕ ኣለዎ። ፍቕሪ ኣዲኡ ዕለት ዕለት የድልዮ እዩ። ስለዚ ምምጋብ ጥራይ ዘይኮነስ ምስ ኣምላኽ ሕብረት ምግባር። ስለዚ ጽምኣት ምስ በልና ገርህነት ኢልና ኣለና። እግዚኣብሔር ተመስገነ ይኹን። ግሩህ እዩ ቆልዓ። ደሓር ትግሃት፣ ዕለት ዕለት ክንተግህ ኣለና ማለት እዩ። ኣብ ጴጥሮስ ጠቒስዎ ኣሎ ትግሃት። ጳውሎስ ኣብ ሮሜ 12 ካብ 9 ክሳዕ 11 ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ ኢሉ። ትግሃት። ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ 3 ስጋዕ 5 ድማ ብትግሃት ዘበለ ተጋደሉ ኢሉ። ኣብዚ ድማ ንሪኦ ኣለና ትግሁ ኢሉ። ትግሁ። ክፍኣት ንሰብ ህኩይ ይገብሮ። ንክፍኣት ኣርሕቕዎ። ብዝሒ ክፍኣትን ጉርሕን ኣርሕቑ። ንርኽሰት ዘበለ ኣርሕቑ ክብል ከሎ ሃካይ ዝገብረካ ሓጢኣት እዩ። ሃካይ ዝገብረካ ክፍኣት እዩ። ኣታ ክፉእ ሃካይ ባርያ ኢልዎ ኣሎ። ስለዚ ትግሃት፣ ቃል ንምንባብ ትግሃት፣ ክንጽሊ ናብ እግዚኣብሔር፣ ምስ እግዚኣብሔር ክንጠብቕ ትግሃት። ደሓርከ ኣብቲ ዝተምሃርናዮ ቃል ወይ ዘንበብናዮ ቃል ጸኒዕና ክሳዕ ምግባር እንበጽሕ ነቲ ቃሉ ዓቑርና ኣብ ልብና ክንጥንቀቐሉ ከም ዝግብኣና። እምበኣር ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ፣ ግሩህ፣ ትጉህ፣ ጽኑዕ ክንከውን ከለና ሽዑ ምዕባይና ሰብ ዝሪኦን ንሕና ንሪኦን ኮይኑ ክንዓቢ ንጅምር ማለት እዩ። እምነትካ ብዝዓበየት መጠን ከዓ ሽዑ ትሕይል፣ ጸጋኻ ብዝዓዘዘ መጠን ድማ ሽዑ ትብርትዕ። እግዚኣብሔር ተመስገነ ይኹን። እምበኣር እግዚኣብሔር ዝሃበና ጸጋ ኣባና እናወሰኸ ክኸይድ እንተ ደኣ ኮይኑ፣ እናተኣዘዝናዮ ነቲ ቃል ንዓቢ፣ ነቲ ተስፋታት ኣምላኽ ዝሃበና ክንእዘዞን ክንገብሮን ከለና ብኡ ንዓበና ንኸይድ ማለት እዩ። እዚ ተግባራዊ ክንሪኦ እንተ ደኣ ኮይንና፣ የሱስ ክርስቶስ ነቶም ደቀ መዛሙርቲ ምስ ጸውዖም፣ ከም ኩሉ ሰብ ኣይኮነን ርእይዎም። ናብ ከረን ደየበ፣ ነቶም ደቀ መዛሙርቲ ድማ ናብኡ ጸውዖም፣ ከምዚ ኢሉ ድማ መሃሮም። ንሳቶም ድማ ጽን ኢሎም ሰሚዖሞ። ኣብ ማቴዎስ 5ይ ምዕራፍ ክሳዕ 7ይ ምዕራፍ ጠቢቖም ናብኡ ቀሪቦም። ኣብ ምዕራፍ 13 ምስላታት፣ ሸውዓተ ምስላታት ተዛሪቦም ብዛዕባ ዘራኢ ኢሉ ምስ ተዛረበ፣ ሽዑ ምስልኡ እናተዛረበ ከሎ ናብ ቤት ኣትዮም። ናብ ቤት ምስ ኣተው ጎይታ እዚ እምበር ተርጉመልና፣ ከመይ እዩ እዚ ማለት፣ እንታይ ማለት ከ እዩ ከምዚ ክትብል ከለኻ ክብሉ ከለዉ ኣብ ማቴዎስ 13:36 ንርኢ። ስለዚ ይጠምቁ ኣለዉ ማለት እዩ። ኣብ ማቴዎስ 24 ፍቕዲ 3 ድማ ብዛዕባ ምጽኣት ምስ ተዛረቡ ጎይታ ከመይ ክኸውን እዩ መወዳእታ ዓለም ናይ ምምጻእካ ክቐርብ ከሎ ምልክቱ እንታይ ኢሎም ድማ ቅርብ ኢሎም ምስ ጎይታ ግዜ ክሕልፉ ከለዉ ንርኢ። እምበኣር እንታይ እየ ዝብል ዘለኹ? ልደትካ ንዓበየ ናብ ብጽሕና ኣቢልካ ክትከይድ እንታይ የድልየካ? ንምስማዕ ቅልጡፍ ኩን፣ ንምዝራብ ግን ደንጓ ይኹን። ንኹራ ኸዓ ገሲጾምኒ ገኒሖምኒ እናበልካ ኣንጻር እቲ ዝተዋህበካ ቃል ኣይትኺድ። ተግሳጽ እዩ ዘዕብየካ። ስለዚ ኣይትኾሪ። ካልእ ጥሜትን ጽምኣትን ሃረምረም በል ነቲ ቅዱስ ቃል። ትጋህ ንጸሎት ንምንባብ። ጽናዕ ኣብቲ ዝተምሃርካዮ፣ ኣብቲ ዝሓዝካዮ ቃል ክትገብሮ ኸዓ ተጋደል። እዚ ምስ ትገብር ክትዓቢ ኢኻ፣ ክትዓቢ ኢኺ። እግዚኣብሔር ተመስገነ ይኹን። እምበኣር ካልእ ንባብና ኣብ ቀዳማይ ጴጥሮስ ካልኣይ ምዕራፍ ካብ ቁጽሪ 13 ክሳዕ ካልኣይ ምዕራፍ 11 ረኣይዎ እሞ ኣብኡ ኸዓ ነዚ ያዕቆብ ተዛረቦ ኣስሚሩሉ ኣሎ። ዝወደሓንኩም ጎይታ ይባርኩም። መንፈሳዊ ምዕባይ ብዝብል ኣርእስቲ ካብ ቃል ኣምላኽ ዝርኢና ኣለና። እግዚኣብሔር ይባርኩም። ኣሜን።